ሰላም ሰላም፣ ከመይ ትኾኑ ክቡራት ተኸታተልቲ መደብ ህርመት ዜና? ሕዚ እውን ንዓኹም ይኾኑ እዮም ዝበልናዮም ትኩሳት ሓበሬታታት ሒዝናልኩም መጺና ኣለና። ንምክትታልኩም ድማ ከም ወትሩ ብኽብሪ ንዕድም። ፈለማ ቀንዲ ኣርእስታቶም ናባኹም ከብል ክቡራት ሰማዕትና። ፕሬዚደንት ኢሳያስ ኣፈወርቂ ኣብ መበል 34 በዓል ነጻነት ኤርትራ ዘስምዖ መደረ ስዒቡ፣ ፕሬዚደንት ሃገረ ጅቡቲ ዝኾኑ እስማዒል ኣሚር ጊሌ ዝበዝሐ ህዝቡ ኣሳዲዱን ኣባሪሩን፣ ነቶም ሒደት ዝተረፉ ድማ ኣብ ዝኸፍአ ድኽነት፣ ጭቆናን ዓፈናን እናንበረ ንካልኦት መራሕቲ ሃገራት ከመይ ሃገር ከም ዝመሓደር ከምህር ዝፍትን ዘየሕፍር ፕሬዚደንት ክብል ንኣይተ ኢሳያስ ኣፈወርቂ ገሊጽዎም። ብዝርዝር ንሪኦ ሓበሬታ ክኸውን እዩ። ምክትል ኢታማጆር ሹም ሓይልታት ምክልኻል ኢትዮጵያ ዝኾነ ጀነራል ኣበባው ታደሰ፣ በሪ ባሕሪ ምውናንና ዘይተርፍን ነዚ ንምዕዋት እውን ኣድላይ ዘበለ ኩሉ ከም ዝግበርን ሓቢሩ። ብጨረታ ብ1000 ዶላር ዝተሰዓረት ስእሊ ላዕለዋይ ኣዛዚ ምዕራብ ግንባር ጀነራል ምግበይ ሃይለ ንሰብ ጽምዶ ብውህብቶ ክህቦም ክብል ወናኒ ተፈታዊ ቶክ ሾው ዝኾነ ሰልጠነ ግርማይ ሓቢሩ። ፕሬዚደንት ነበር ግዜያዊ ምምሕዳር ክልል ትግራይ ኣይተ ጌታቸው ረዳ ኣብ ዕላዊ ናይ ትዊተር ሒሳቡ ዘመሓላለፎ ዮሃና ንመበል 34 ዓመት ነጻነት ኤርትራ ንህዝቢ ኤርትራ እምበር ንስርዓት ሻዕብያ ኣይኮነን ክብል ገሊጹ። ናይ ሕድሕድ ኢትዮጵያዊ ናይ ወጻኢ ዕዳ 575.6 ዶላር ወይ ከዓ 90,369 ናይ ኢትዮጵያ ብር ከም ዝበጽሐ ናይ ኢትዮጵያ ኢኮኖሚክ ኣሶሴሽን ጸብጻብ ሓቢሩ። ክቡራት ተመልከትና፣ ምሳና ምስ ጸንሑ እዚኣቶምን ካልኦትን ሓበሬታታት ኣለውና። ንምክትታልኩም ድማ ደጊምና ብኽብሪ ንዕድም። ናይ ሕድሕድ ኢትዮጵያዊ ናይ ወጻኢ ዕዳ 575.6 ዶላር ከም ዝበጽሐ ናይ ኢትዮጵያ ኢኮኖሚክ ኣሶሴሽን ጸብጻብ ሓቢሩ። እቲ ኣሶሴሽን ናይ ኢትዮጵያ ካብ 2021 ክሳብ 2023 ዝነበረ ኣፈጻጽማ ኢኮኖሚ ኣመልኪቱ፣ 14 ጉንበት 2017 ዓመተ ምህረት ኣብ ዘውጽኦ ጸብጻብ፣ ኢትዮጵያ ክሳብ 2023 ዘለዋ ናይ ልቓሕ መጠን 62.5 ቢልዮን ዶላር ከም ዝበጽሐን፣ ሕድሕድ ኢትዮጵያዊ ድማ 575.6 ዶላር ወይ ከዓ 90,300 ናይ ወጻኢ ዕዳ ከም ዘለዎ ሓቢሩ። ናይ ልቓሕ ጽዕንቶ ክውስኽ ካብ ዝገብሩ ምኽንያታት ድማ ምንኣስ ዓቕሚ ኣብ ምምሕዳር መንግስታዊ ወጻእታት፣ ድኽመት ኣፈጻጽማ ፕሮጀክታት፣ ኢኮኖሚ እቲ ሃገር ክድግፉ ዝኽእሉ ፕሮጀክታት ዘይምስፍሕፋሕ፣ ናይ ወጻኢ ንግዲ ምዝሕሓልን ናይ ምምራት ዓቕሚ እናቐነሰ ምምጻእን እቶም ዋና ምኽንያታት ምዃኖም ኣብቲ ዘውጽኦ ጸብጻብ ሓቢሩ። ኣብቲ ማሕበር ላዕለዋይ ናይ ማክሮ ኢኮኖሚ ተመራማሪ ዶክተር ናስር ዮኑስ፣ ቅድሚ ሕዚ ኢትዮጵያ ካብ ዝተፈላለዩ ትካላትን ሃገራትን ዝተለቅሐቶ ልቓሕ ውጽኢታዊ ዘይምዃኑ ነቲ ናይ ልቓሕ ጽዕንቶ ዓብዪ ምኽንያት ምዃኑ እውን ኣረዲኦም። ዋላ እኳ ናይ ኢትዮጵያ ናይ ልቓሕ መኽፈሊ ግዜ ብምድርዳር ክናዋሕ ምግባራ ጽቡቕ እንተኾነ፣ ክኽፈል ዝነበሮ ገንዘብ ሕዚ እውን ነቲ ኢኮኖሚ ክድግፍ ብዘይኽእሉ መንገድታት ወጻኢ ተተገይሩ፣ ናይ ዕዳ መጠን ብምውሳኽ ጽዕንቶ ይፈጥር እምበር ክቕንስ ከም ዘይኽእል እቶም ተመራማሪ ሓቢሮም። ናይ መንግስቲ ወጻኢ ብዝተዋደደን ነቲ ኢኮኖሚ ብዝጠቅምን መንገዲ እንተዘይተፈጺሙ፣ ዕዳን ምኽፋል ካብ ዘይኽእላ ሃገራት ውሽጢ ክትምደብ ካብ ምግባር ብዝዘለለ፣ ንኢንቨስትመንት ተመራጺት ዘይኮነት ሃገር ክትኸውን ይገብራ እዩ ኢሎም ሓቢሮም። መንግስቲ ብልጽግና ኣብ ክንዲ ንህዝቢ ዝረብሑን ኢኮኖሚ እታ ሃገር ዝሕግዙን ፕሮጀክታት ምህናጽ፣ ኣብ ምሕዳስ ቤተ መንግስትን ምምልኻዕ ከተማታትን ቢልዮናት የፍስስ ከም ዘሎ ዝፍለጥ እዩ። ልምዓት ኮሪደር ብዝብል ምኽንያት ኣብ ጽባቐ ከተማታትን ሕዳሰ ቤተ መንግስትን ብዙሓት ቢልዮናት ዶላራት ዘፍስስ ዘሎ ስርዓት መንግስቲ ብልጽግና፣ ሕዚ ድማ ቀዳማይ ሚኒስትር ኢትዮጵያ ዝኾኑ ዶክተር ኣብይ ኣሕመድ ናብ ስፔስ ወይ ከዓ ናብ ህዋ ንምህዋጽ ንምኻድ 28 ሚልዮን ዶላር ከፊሉ ከም ዘሎ ተፈሊጡ ኣሎ። ፕሬዚደንት ነበር ግዜያዊ ምምሕዳር ትግራይ ኣይተ ጌታቸው ረዳ ኣብ ዕላዊ ናይ ትዊተር ሒሳቡ መበል 34 ዓመት ነጻነት ኤርትራ ኣመልኪቱ ንህዝቢ ኤርትራ ዮሃና ምባሉ ኣብ ማሕበራዊ ሚድያ እውን መዘራረቢ ዛዕባ ኮይኑ ኣሎ። ኣብ ኣፍ ብልጽግና ዝኾና ሚድያታት ኢትዮጵያ ከይተረፈ ንላዕለዎት ኣመራርሓ ህወሓት ምስ ኤርትራ ዘይተቀደሰ ርክብ ይገብሩ ኣለዉ እናበለ ብተደጋጋሚ ዝኸስስ ዝነበረ ኣይተ ጌታቸው ረዳ፣ ሕዚ ንመበል 34 ዓመት በዓል ነጻነት ኤርትራ ኣመልኪቱ እንኳዕ ኣብጽሐኩም ምባሉ ንብዙሓት ዘገረመ ኮይኑ ኣሎ። ብዙሓት ደገፍቲ ኣይተ ጌታቸው ዝኾኑ ነጠፍቲ ማሕበራዊ ሚድያ ዝኾኑ ኣካላት፣ ዋላ እኳ ፈለማ ናቱ ኣይኮነን ብስሙ ዝተለጠፈ እዩ ክብሉ ሞጎት ጀሚሮም እንተነበሩ፣ ትኽክለኛ ናይ ባዕሉ መልእኽቲ ምዃኑ ምስ ኣረጋገጹ ግን፣ እቲ ዮሃና ንስርዓት ሻዕብያ ወይ ከዓ ንህግደፍ ዘይኮነስ ንህዝቢ ኤርትራ ዝተጻሓፈ እዩ፣ ህዝቢ ኤርትራ ከም ህዝቢ ብሞትን መቑሰልትን ንዘምጽኦ ነጻነት ዮሃና ምባል ድማ ጸገም ዘለዎ ኣይኮነን እናበሉ ይርከቡ። ደገፍቲ ምንቅስቓስ ጽምዶ ብወገኖም፣ እቲ ጽምዶን ምስ ህዝቢ ኤርትራ ዝግበር ናይ ሰላም ምፍጣር ምንቅስቓስን ንሕና ስለ ዝመራሕናዮ ድየ ደኣ ኮይኑ ወንጀል ኮይኑ ጸኒሑ ክብሉ እናገለጹ ይርከቡ። ተደሚርካን ተጻሚድካን ትወጾ ዲኻ ዝብል መልእኽቲ ዘመሓላልፉ ዘለዉ ደገፍቲ ምንቅስቓስ ጽምዶ፣ ኣይተ ጌታቸው ረዳ ብክልተ እግሩ ኣብ ክልተ ዘይቃደውን ዘይስማዕምዑን ምንቅስቓሳት ክኣቱ ይፍትን ከም ዘሎ ይምክቱ። ምክትል ኢታማጆር ሹም ሓይልታት ምክልኻል ኢትዮጵያ ዝኾኑ ጀነራል ኣበባው ታደሰ፣ በሪ ባሕሪ ምውናንና ዘይተርፍን ነዚ ንምዕዋት እውን ኣድላይ ዘበለ ኩሉ ከም ዝግበርን ሓቢሩ። ጀነራል ኣበባው ታደሰ ምስ ኣፍ ብልጽግና ዝኾና ሚድያታት ኢትዮጵያ ኣብ ዝገበሮ ቃለ መሕትት፣ ኣባል ሃገራት ቀይሕ ባሕሪ ንምዃን ወደብ ባሕሪ ንምውናንን ዘልዐልናዮ ሕቶ ከም ስሕተት ቆጺሮም ኣብዝን ኣብትን ጠራዕራዕ ዝብሉ ዘለዉ ኣካላት ኣለዉ። ጠራዕራዕ ኢሎም ይተርፉ እምበር ናይ ቀይሕ ባሕሪ ወሰን ኣባል ምዃንናን ወደብ ምውናንናን ኣይክተርፍን ክብል ገሊጹ። ኣብ ታሪኽ ኢትዮጵያ ተራእዩ ዘይፈልጥ ብርክት ዝበለ ኮማንዶን ኣየር ወለድን ፍሉይ ሓይልን ምህናጽ ከም ዝኸኣሉ ዝገለጹ ጀነራል ኣበባው ታደሰ፣ ምስ ብሄራዊ ረብሓ ሃገርና ብዝተሓሓዝ ብሄራዊ ረብሓ ሃገርና ንምውሓስን ብሰላም ምስ ዝኣምኑ ኩሎም ሓይልታት ብሰላማዊ መንገዲ ክንሰርሕ ኢና። ብጉልበት ዝመጽእ እንተልዩ ግን ብሄራዊ ረብሓ ሃገር ንምውሓስ ሙሉእ ምድላው ጌርና ኢና ክብል ተሰሚዑ። ጠቕላላ ኣዛዚ ሓይልታት ኢትዮጵያ ዝኾነ ፊልድ ማርሻል ብርሃኑ ጁላ ይኹን ምክትሉ ጀነራል ኣበባው ታደሰ ኣብ እዋን ብረታዊ ቃልሲ ብሰራዊት ትግራይ ዝተማረኹን ተሃኒጾም ናብ ሓይልታት ምክልኻል ኢትዮጵያ ዝተጸንበሩን ምዃኖም ዝፍለጥ እዩ። ብጨረታ ብ1000 ዶላር ዝተሰዓረት ስእሊ ላዕለዋይ ኣዛዚ ምዕራብ ግንባር ጀነራል ምግበይ ሃይለ ንሰብ ጽምዶ ብውህብቶ ክህቦም ክብል ወናኒ ተፈታዊ ቶክ ሾው ዝኾነ ሰልጠነ ግርማይ ሓቢሩ። ጀነራል ምግበይ ሃይለ ኣብ ግዜ ጀኖሳይዳዊ ኲናት ትግራይ ካብቶም ዘረብኡ ዝምስጠኒ ተባዕ መራሒ እዩ ነይሩ ዝበለ ሰልጠነ ግርማይ፣ ዘረብኡ ድማ ብፍላይ ኣብቲ ሽዑ ናይ ጸልማት ግዘ ተስፋ ዝህብ ሞራል ዝህብን እዩ ነይሩ ክብል ገሊጹ። ብኸምዚ ምኽንያት ሓደ እዋን ኣብቲ ግዜ ጀኖሳይዳዊ ኲናት ንህዝቢ ትግራይ ሓገዝ ንምትእኽኻብ ኣብ ዝተሳለጠ መድረኽ ስእሊ ጀነራል ምግበይ ሃይለ ኣብ ጨረታ ውዒላ ብ1000 ዶላር ተዓዊቶም ከም ዝወሰድዋ ዝገለጸ ሰልጠነ ግርማይ፣ ጀነራል ምግበይ ሃይለ ንምንቅስቓስ ጽምዶ ተቐቢልዎ እንተ ደኣ ኮይኑ፣ እቲ ስእሊ ንሰብ ጽምዶ ብውህብቶ ክህቦም፣ ነቲ ምንቅስቓስ እንተ ዘይተቐቢልዎ ግን ናይ ክብሪ ኢልና ክንዕቅባ ክብል ተሰሚዑ። ፕሬዚደንት ሃገረ ኤርትራ ኢሳያስ ኣፈወርቂ ኣብ መበል 34 በዓል ነጻነት ኤርትራ ዘስምዖ መደረ ስዒቡ፣ ናይ ጅቡቲ ፕሬዚደንት እስማኤል ዑመር ጊሌ ንፕሬዚደንት ኢሳያስ ከነኣእሱን ክሕጭጩን ተሰሚዖም። ፕሬዚደንት ሃገረ ጅቡቲ ዝኾኑ እስማኤል ዑመር ጊሌ፣ ፕሬዚዳንት ሃገረ ኤርትራ ዝኾነ ኢሳያስ ኣፈወርቂ ናይ ገዛእ ርእሱ ህዝቢ ካብ ሃገር ክስደዱን ክበርሱን ብምግባር፣ እታ ዓዲ ባዶ ኣትሪፉ ዝተረፉ ሒደት ህዝቡ ድማ ኣብ ዝኸፍአ ድኽነትን ጭቆናን ዓፈናን እናንበረ፣ ንኻልኦት ሃገራት ከመይ ሃገር ከም ዝመሓደር ከምህር ዝፍትን ዘይሓፍር ሰብ እዩ ክብል ገሊጽዎም። ፕሬዚደንት ሃገረ ጅቡቲ እስማኤል ዑመር ጊሌ ወሲኹ ድማ፣ ኣነ ብወገነይ ናይ ከምዚ ዓይነት ዘይሓፍርን ዝወረደን ሰብ ዝርርብ ተዘይሰምዕን ከም ዘሎ እውን ተዝርስዖን ደስ ይብለኒ ክብል ኣላጊጽሉ። ሃገረ ኤርትራን ጅቡትን ኣብ ምትፍናን ዝቕመጣ ሃገራት ምዃነን ዝፍለጥ እዩ።